ሰሎሙ ተሳልከ ሰንረቀ ምድረ ወገብረ ጽቦ አየወ እውረ ሃሌሉ ሃሌሉ ሃሌሉያ ይትያስኦ ጻድቃነ በብዙ ትብሳም ሎሞኒ የጽድቅ ሰረገሎሙ ተሳልከ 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 እግዚኦ ምድረከ ምድረከ ተወረቀ ምድረ ተሳልከ እግዚኦ ምድረከ በሰንበት ወረቀ ምድረ ወገብረ ጽቦረ አየወ ሃሌሉያ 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 ይትፌስዎ ጻድቃነ በብዙ ሰላም ላን የጽድቅ ሰረገሎሙ ወሚጥማተከ እምኔነ ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። አምላኽና ሰላም ስኢና ዘለዓለምና ድማ ሰላም ካልኣኸልና እዚ ኣብ ማእኸላይ ምብራቕ እንሪኦ ዘለና ሕማቕ ነገር ኣምላኽና ስኻ ቁረልና። ነብሳታ ግብርቲኮ ኣይማቲከ ተስፋ ስላሴ ሃብተ ስላሴ ገብረ ክርስቶስ ናሆም ወለተ ኪዳን ወለተ ሐዋርያት ወለተ ድንግል ወለተ ስላሴ ወለተ መድህን ወለተ ኪዳን ወለተ ገብርኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። حزنان أنا علنا بسمايات نبر أبونا سمايات نبر أبونا سمك قدس ونقصدات مزافات قام تاب سماي كما دما مدري خلنا على تنقيرانا لما هابنا نحن نزبدلنا ودلنا كم زحرنا لما دلنا وسانا حدا قلنا وكفار هنا نمبر فتنا يتدونا من قستين حيلين كبر نزل على منات كايما من دينا وسقل مريم من أقرس قبل ما سلام تسلام لك له فهلنا خدن قلي خبس قهون نقلي هذا جافير بيتا سراوي سلام لك نصها ونسبة اختي خبر ما هتنكم برخي ومتتقى غير مساوي سدس برك حياتنا الحرق لنا نفتور رئيس كرسوس من تانا محل من لنا آمين.
بسم آبن ولدن منفس قدسن حدا أملاخ أمين أتحوي أبز لبونا زخون من تجزار صمن من تخان نسوه مسواتي أبز قربولن زعربولن جزية كابيتك شان كي وزأخا محرت من تختركب سريت حاتيات لمن من تخاص اللي نزقربن كهنا يتحدق ودا كمي كم تنتزيت أما غزوت أو حبير كخيت وزا وشت بيتك رسام كين كذا أنا تخان سنبرلون من تخاز لمنو سريت من تخلهم حتى أنا أملاخنا كنحسي اللوم زلم منو سما التاسب سريت حاتيات كخط قبل تدعت للخون كاس لمتاي كبيت كريستيان توسع سلمتاي كخالم انت خادنين ومحرز زلم من نسخاب محتم سماوي مرعى وخرسوس حتم كنسخدا سلمنتاي كنت خون كابت جيتي كاب هاجرنا وهاجر بالبخات تزور ان بقار بيت كريستيان ندق ختوصاك يا بعدي اما اخلا سلازي ركب نسخا نزل على ما بعمل انت خيت اف دقيقه تعصولك يا مرعوي أب زموت أجزي حسيتون مرعوي مع صات خفتلو تمجبون بعد جنا أيتوهابون مخابو أيتعمني أب جزي خف كابو سجو قبل لا عفت أمك بجيرو سوء مرعوي زرعي من الله ودك جابير أبز عالم حدث كبر جبره علم كابسط أركاب زي كو خمس جبره يلبون أب جزي مرعو خابو خبلعن بوز أمن كأصع زل العالم هي وكوينو خنبر أب كدمي حواريات قدوس وقوم كبرو من سرعان أبجي مرعو مبلع مسن زخنا دما بعلو يسوع كريستوس يو قدوس سجون كبر دومون كسعزل العالم نسريت حاتيات بو هي كن كون ذهبنا أملاقنا بروخيو نعوق سعزل العالم مسجنا يخنو آمين ناين ساعات صلوت أو قويتا كل العالم زحسكا እግዚአብሔር አብ ቁስል ነፍስናን ስጋናን መንፈስናን ትውስ ንስኻ በአፍ ሓል ወድኻ ጎይታናን አምላኽና መድሓኒና ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርስኻ ኸውሒ እዚኣ ንቤተ ክርስቲያን ክሃንፀየና ይስብል ኣብ ደጊታት ኣጋንንቲ ኽትዋን ከናውፅዋና ይኩሉን እዮም መፍትሕ መንግስተ ሰማያት ንዓኻ ክበካ እያ ኣብ ምድሪ ዝኣሰርካዮ ኣብ ሰማይ ዝኣሰረ ኸውን እዩ ኣብ ምድሪ ዝፈትሕካዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ ሰቡትና ንስምባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥን በደለኛን ብዝኾንኩ ብኣይ በቓል ባሪኻ ብፍልጠት ብዘይፍልጠት እንተበደሉ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ኣሕደይን ኣጽኒዕኻ ሓልዎምን ተማሕፀኖምን ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ናፃ ዝተፈትሑን ነፃ ዝወፁን ይኹኑ ሓጥን በደለኛን ብዝኾንኩ ብኣይ በቓል ባሪኻ ዝተፈትሑ ይኹኑ መሓሪ በዓል ብዙሕ ምሕረት مفكر سبزخون كأجزاء أملاخنا نعلم حاجات ترحيقنا يشوفنا نسمبارات كان نسحهم تقبلنا يجل عالمي وتبرهن كابرها اللهم أو قويتا كاب كل حاجاتهم أون حدا قال لهم سخلوا مفكر سبيها مو أجزاء أملاخنا بعل بزهم محرد معد كازر حق محرد كازر بالحس أرقنا عين باريخ حاجات يسري اللي نقول لهم شوفنا نسمبارات كاخ بدل المرقم نزارون نسرحون نحسبهم كلنا عخان تبدلنا حدا قلنا سريلنا نحسيلنا قربلنا جزير أملاخنا نسخلوا مفكر سبي خمو أو قويتا استفتحنا الناس أزوج أنا انقبرنا نقول له حزب خافت حيهم حتى نسخون كون عين أقل قال لي خافت حني أو قويتا نرسلك أنا باسات أبا أنطونيوس نفسه يعرف نبنا أبا مقارسن أبا شنودان ذكرهم أو أملاخنا بزعمتات النوح زمنات بسركم سلام حلونا وقويتان هاجرنا يترى ذكرنا وقويتان لي أنا باسات إبسكوباسات أساوسن دياكوناتن أنا أقول نسس كوسات ردان توارني بالله زختامات سبتنا نسن أرجوت نسأناتن أب قدم بيتك سان كأمام نزلوا حزب خان كلهم ذكر بأمنة كريستوس أصنع يوم نفسات أكبرتك وعيماتك تسوى سلاسي حتى سلاسي قبر كريستوس نام ولا تكيلان ولا تهواريات ولا تدنقل ولا تسلاسي ولا تمدهن ولا تكيلان ولا تجبريل أو قويت أبغون حيمانة أني عم نزموتو أبوتاتنا نحوتنا نحتنا نذكرهم نفسهم مس أبراهام من إسحاق أني أقوبنا نبر معناهم كاب كل بدل مرجع من كاب وحدة نحسيها محلن موجازين أدحننا بقدرة رقصة مسكحة لو حيمانة أرماين كم مزمبار أدحننا وقويت أتبابن حلن لبن مستوى علنا أمرون هبنا كل ساعة خبز فتننا كل قبر السيدان كاب حجي يخسع نزل العالم فزيمنا خمنا رحق برنا وقيتا فقد كان دليت كان كل ساعة نفزم هبنا سمنا ونمش كلهم قدسان سميتاتن أمن سميات مصحفي وصحف لنا بقيتنا يسوع كريستوس مسؤول مس منفس قدسان مسغنا سلطان بوزلك لهم كل ساعة
ንዘለዓለም ዓለም አሜን።
بسم آبن ولدن منفس قدسن حدا أملاخ منفس قدس بقى خب سمايات وريدو مسوات زس إلا الله قدس الله زس عزيا خندي تسدميا زا معلت زيا خندي تفرحا بفرحة እግዚአብሔር أملاخ بصمونا ጸልዩን ቁሙ ዘገብራ كاغاز دللهم موغاز كخبايتم لسوت احد ما خباري حيت فلرد اخناني تقدفنا املخي مدحنيني خمو شللايت بلدني اولوغيوس كيريوس يسوس ولد እግዚአብሔር اغيوس مانتوس بانواماتونا لاتينونيو امين كريستوس املاخنا إذا حبس سيد حاجات بخمن تخون بحق بيمان كعز بير كبارخ بحيلها قدس منفس كاسلنا إذا حبس سريت حاجات بخايخون آمين ኢየሱስ ክርስቶስ ሊቀ ካህናት የሴፍን ኒቆዲሞስን ብልብሲ ቦፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና ካብ እግዚአብሔር አብ ስሬት ሓጢአት ንምርካብ ዝቅዳሴ እዚ ምስጋና ዝዕቤት ዝቕቡል ይኹን ሓይልን በረኸትን ብርሃንን ቅዳሴ ንዛ ቤተክርስትያን እዚኣ ይኹን ኦ እግዚአብሔር አምላኽና በረኻ ቁርባን አቤል ዝቕበልካና ውሽጢ መርከብን አብርሃም አብረሰን ባኒ ኤልያስ አብ እምባቀር መሌስን ዳዊት አብ ዓውደ ኢዮሪና ኣብ ቤት መቅደስ 2 ሳንቲም ካብ መበለስ ተቐበልካ ከምኡ ድማ ንቅዱስም ካብ ዘቕረቦን ሓቲ ባሪኻ መቡን ቁርባኑን ተቐበል በጂ ሓጢአቱ ይኹን በዚ ዓለም ዝም ዝመፅን ሰናይ ወጋ ፍደዮ ሎምን ኩሉ ሰዓን ዘለዓለም ዓለም አሜን። እግዚአብሔር ጓሳየዩ ዝጎደለኒ የብለይን ኣብ ልሙሽኻ ይውዕለኒ ናብ ዝዓርፍሉ ማይ ይመርሓኒ ንሱን ነፍሰይ ይህድኣ ምንፊስ ሞይሉ ብመገዲ ጽድቂ ይመርሓኒ በትርኻን ምርኩስካን ይጽናዕናኒ እዩ ንስኻ መሳይኻ እሞ ብርባረባ ደነሞ ተኳን ተርኩ ኩፋ ይፈረንየ ንስኻ ኣብ ቅድሚ ገጽ ጸላተይ ማዕዲ ተሰርዓለይ ንርእሰይ ብዘይቲ ተለኸዮ ጽውያ ጅርብባ ኣሎ ብሓቂ ሳህልን ምህረትን በኩሉ ዕድመይ ክሰብዓኒ እየን
አብየት እግዚአብሔር ካ ንዘለዓለም ነብር እየ ሃሌሉያ ምስጋና ንአብ ንወልድ ንመንፈስ ቅዱስ ሎምን ኩሉ ሰዓት ንዘለዓለም ዓለም አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ናብ መርዓ ዝኸድካ እሞ ዝበረኽካሎም ነቲ ማይ እውን ናብ ወይኒ ዝለወጥካዮ ኣብ ቅድሚኻ ዝቐረበ ወይኑ ከመግበሩ ሕጂ ባረኮን ፀሃዮ ኩሉ ሳዕ ንሂወት ነብስናን ስጋናን መንፈስናን ይኹኑ ኣብን ወልድ መንፈስ ቅዱስን ምሳና ኾኑ እሞ ወይኒ ደስታን ሓጎስን ምላ ንሰናይ ነገርን ንሂወትን ንመድሓኒትን ንስረት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎሚ ኩሉ ሳዕ ንዘለዓለመ ዓለም ኣሜን። ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን አሜን። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ አሜን። ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስን ብሩኽ እዩ አሜን። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ አሜን። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ አሜን። ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ አሜን። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ አሜን። ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ርክብ ምስጋናን ይኹን ሎሚ ኩሉ ሰዕ ንዘለዓለመ ዓለም። ኣቦታተይን ኣሕዋተይን ምንታይን ምንቲ ዝመስዋዕት ዝንጸልዩ እግዚአብሔር ዝለመንካዮ ኩሉ ይስማዓኻ። ናይቲ በኩሩ ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትካን ቁርባንካን ይቀበለልካ። ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን። ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና እኳ ኣድሕነና እምበር ፈተና ኣይተእትወና። መንግስትን ሓይልን ክብርን ንዘለዓለም ናትካ ይማእምየን። እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕና በድንግል ኢኺ ስጋኮን ድንግል ኢኺ ኣደ እግዚአብሔር ፀባኦት ጎይታ ሰራዊት ሰላም ለክለኹ ንስኻ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ ምልተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኦ ኣቦይ ቀሲስ ብቅድስ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕትኻን ቁርባን ካብ ምንብሩ ገጽ ይቀበለልካ ኦ ጎይታ ከተድሕነን ንስመር ንበል ሰለስተ ጊዜ ጎይታ ከተድሕነን ንስመር ጎይታ ከተድሕነን ንስመር ጎይታ ከተድሕነን ንስመር። ብፍርሃት እግዚአብሔር ኣምላኽ ደው ንበል።
سويرنا رديئنا حليونا نغربنا تقبلنا تمعقبنا ناسننا سعد بسيحنا يمو حجون بزغدس على الزياب كل زمن هيوتنا بفصوم سلام كحلونا نخلو زحز እግዚአብሔር አምላክና ለምኖ ኩሉ እግዚአብሔር አምላክ
እግዚአብሔር ኩሉ ትሕዛቡን ጎይታናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ ዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣሎና እሱ ዋስተብቁዎ ከመ ይምሃረነ እግዚአብሔር ወይስሐ ላዕሌነ መፍቀሪ ሰብ ስለዝን ልምነካ ኣሎና ካብ ምሕረትካ እንደልሎና ነዛ ቅድስ ዕለት እዚኣ ኩሉ ዘመን ሂወትና ንዓኻ ብምፍራህ ፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡኡን ጉህድን ዝኾነ ኩሉ ግብሪ ሰይጣንን ምኽሪ ኹፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕ ካብ ኩሉ ህዝብኻ እውን ኣርሕ ካብዚ ቅዱስ ቦታኻ እውን ኣርሕ ዝጥዕምን ዝሓይሽን ኩሉ ሰናይ ኣዘልና ተመንን ዕንቅርቢትን ኩሉ ሓይሊ ጸላን ክንረግስ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፋእ ድሕንና ባላህና እምበር ኣብ ፈተና ይትትወና ሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕሬታን መሳኻ ማዕረም ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሰዓን ንዘለኣለመ ዓለም ለጸሎት እግዚኦ በሃድሽ ኩሉን ዝሓዘ እግዚአብሔር አቦን ጎይታናን አምላኽናን መድሓኒናን ኢየሱስ ክርስቶስ ልምን ኣለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ ተመባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውዕድን ሕቡእን ጉህድን ዘቕርቡ ክህቡ እናደለዩ ዝህብዎን ዘይብሎም ድሌታውን መንግስተ ሰማይ ይቀበለሎም ዘለኩሉ ግብረ በረከት ስልጣን በቱ እግዚአብሔር አምላክነ ጸልዩ በእንተ እለ ያበውኡ እግዚአብሔር ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ማሕወይ መንፈስ ቅዱስ ናይ ዝወረድካ ናይ ህይወት ሕብስን ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋእቲ ምእንቲ ክትከውን እውን ኣቐዲምካ ነጊርካ ኢኻ ሕጂኻ ካብ ህያውነትካ ሰናያትን ልምንን ንምሕፀና ኣሎና መፍቅሪ ሰብ ኣብ ዝናትካ መንፈሳዊ
يو أبز حبس زين أبز سوا زين جسكاري نز حبس زباركو نسوا أزون قدسو نخلت يومان صهيوم نز حبس زين نسوا سجاخا خون لوطو أبز سوا أزتقاد حوينون كبر دم كايخون نقولنا نمدحن نفسنان سجانان منفسنان عروقن فوسن يخون أو كريستوس أملاقنا نقول كلنا نسخي خامو لعل مسجانان كبرن سجدة النعخة نقرب لنا رورو مزخون سميع أبو خمسة معلم مزخون محي منفس قدس لهم من كل ساعة نزل عالم عالم بمسالتي سلسة معلتن سلسة ليتن زنبر كالو مقابر أبز أحل زي أنفيرنا لنا أداونا سجاخا خمزجن نزو خما أداو يوسفن نيقوديموسن جبرن بو قسانة عرفتن كبرن كابن ولد منفس قدسن رخيبهم يمو لومن كل سعن زلالم عالم آمين تأزازنا عبوتاتنا حواريات سباب لعلي بتايو ويقبل زخون يخون قبل بوك إيمن بقالن كناتن سلن عيحدر سجدو لا ክርስቶስ ናይ እግዚአብሔር አብ ቃል መሕወይትን መድኃኒትን ዝኾነት መከራ መስቀልካ ካባና ናይ ኃጢአት ማእሰርቲ ዝበተካ ቅዱትኻን ዝኾን ደሞ ደቀ መዛሙርትኻን ንጹሓን ዝኾነ አገልገልትኻን ሐዋርያት እፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉን ዝሓደኩምሎም ኃጢአቶም ክሕደገሎም ዘይሓደኩምሎም ግና ኃጢአቶም ኣይክሕደገሎም ዝበልካዮም ሕጂ እውን ኣብዛ ቅድስት ቤተ ክርስቲያንካ كل جزء نايكنا سرح نسرح نصانا قال تخاب زعلم زي حطيات كسسرين كل ما عسرت عمس عن كفاتهم كعسرون أوجيتا نسخة سلطان كنا تبكى إخا حجة عم فكر سب كم حرت كان لمن ندلنا لنا من زنبارتك سبوتنا نسنا بوتاتين ديتاتين حواتين حاتين من تدخل زخون كعقل قال خاونا بكل مسوي خارج سماد نمزلو كل مأمنان مأمنتن لمن كالونا مقدم حرت كاسر قالنا كل ما سر حطياتنا ورسلنا أوجيتا فلتنا بدفرات كيف لتنا بسحتات بتنقل كنا بفات لب بجور كنا بمزرعة ويكافتت مسان تبدلنا كا نايشب دخان تفلت إخام أول وهم كسب قوي تقول فترتني حتياتنا سريت هبنا بارخنا قدسنا ناس أكبرنا نقول زبخام فتح يوم أو قويتا نفس أنا يعرف نفسها أكبر تقايماتك تسفى سلاسية هبت سلاسية قبر كريستوس ناهم ولا تجدان ولا تهواريات ولا تدنجل ولا تسلاسي ولا تمدن ولا تجدان ولا تجبريل نفس كلهم سماعات إرترانا نفس عرفتها بلنا أنا رما فرهاسم كامل عنا ودس فار كام في سماعتنا عنا أول وهاقيتنا أملاقنا مدحننا يسوع كريستوس نسخة كامون أغامس جانا كبرن نقرب على سماع مزخنا رب خان مسخا معروم حوم زخنا منفس قدسن لومن كل ساعة نزل عالم عالم እግዚአብሔር ፍጹም ቅልጥፍና ክህቦም በንጽሕና ክቀረቡን ጻሞም ፍቅሮምን ክዝክር ምእንቲ ዲያቆናት ንልምናሎና አሜን። ኦጎይታ ይቅረበለልና እግዚአብሔር ድልየት እምነቶም ክፍጽሙ ትግሃት ክህቦም ምእንቲ ተረዳእቲ ዲያቆናትን አንበብቲ መዘምራንን ንልምናሎና አሜን። ኦጎይታ ይቅረበለልና እግዚአብሔር ልማኖን ክስምዕን ዘአዘዘ ጸጋን መንፈስ ቅዱስ ኣብ ልበን ክሕድርን ጻማን ክቐበልን ምእንቲ መበለታትን ረዳይ ዘይበልን ንልምናሎና አሜን። ኦጎይታ ይቅረበለልና እግዚአብሔር አክሊል ድንግልና ክህቦም ንእግዚአብሔር ውሉዱን አዋልድን ክኾኑ ጻማኦም ድማ ክቕበል ምእንቲ ደናግል ንልምናሎና አሜን። ኦጎይታ ይቅረበለልና እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምናሎና አሜን። ኦጎይታ ይቅረበለልና ንጽሕና ኮይኖም ክህልው እግዚአብሔር ፍጹም ሃይማኖት ክህቦም
ምእንቲ ህዝባውያንን ምእመናንን ልምናለውና አሜን። ኦጎይታ ይቅረበለልና እግዚአብሔር ሰናይ ዕድልን ኃጢአት ንምስትስራይ ካልኣይ ምውላድ ንዝረክበሉ ጥምቀት ክህቦምን በማተም ቅድስ ስላሴ ክሃትሞምን ምእንቲ ንኡሰ ክርስቲያን ልምናለውና አሜን። ኦጎይታ ይቅረበለልና እግዚአብሔር ኣብ ምውኣሉ ብዙ ሰላም ክህቦ ምእንቲ መፍቀሪ ኣምላኽ መራሕ ሃገርና ልምናለውና አሜን። ኦጎይታ ይቅረበለልና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰብ ስልጣንን ልምናለውና አሜን። ኦጎይታ ይቅረበለልና እግዚአብሔር ንነፍሲ ወከፍ ዝጥዕሞን ዝሕሾን ድልየቱ አቀኒሙ ካስብሉን ካሕልዩሉን ምእንቲ ኩሉ ዓለም ንልምናለውና አሜን። ኦጎይታ ይቅረበለልና እግዚአብሔር ብመንገዲ የማን ክመርሖም ናብ ማህደርዮም ከዓ ብስላም ምእንቲ ክመልሶም ምእንቲ ብባህርን በየብስን በአየርን ዝነገዱ ሰባት ልምናለውና አሜን። ኦጎይታ ይቅረበለልና እግዚአብሔር ንናይ ዕለቱ ሲሳዮም ኪስርዓሎም ምእንቲ ጥማትን ጹማትን ልምናለውና አሜን። ኦጎይታ ይቅረበለልና እግዚአብሔር ፈጺሙ ኪረጋግኦም ምእንቲ ሁዙናትን ጉህያትን ልምናለውና አሜን። ኦጎይታ ይቅረበለልና እግዚአብሔር ካብ ማእሰርቶም ምእንቲ ክፍሕትሖም ምእንቲ እሱራት ልምናለውና አሜን። ኦጎይታ ይቅረበለልና እግዚአብሔር ንናብ ሃገሮም ኪመልሶም ምእንቲ ሙሩካት ልምናለውና አሜን። ኦጎይታ ይቅረበለልና እግዚአብሔር ትዕግስትን ቅኖ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምእንቲ ዝተሰዱ ሰባት ልምናለውና አሜን። ኦጎይታ ይቅረበለልና እግዚአብሔር ብቅልጡፍ ክፍውሶም ምሕረቱን ጸጋውን ክልእከሎም ምእንቲ ሕሙማትን ድውያትን ልምናለውና አሜን። ኦጎይታ ይቅረበለልና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስ ቤተ ክርስቲያን ዝሞቱ ሰባት ልምናለውና አሜን። ኦጎይታ ይቅረበለልና እግዚአብሔር በደሎም ከይሓሰበ ካብ ቁጣኡ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ኣዴታትና ኣሓዋትና ኣሓትና ልምናለውና አሜን። ኦጎይታ ይቅረበለልና እግዚአብሔር ዝናም ኣብ ዘድልዮ ቦታ ክየዝንም ምእንቲ ዝናም ንልምናለውና አሜን። ኦጎይታ ይቅረበለልና እግዚአብሔር ንኣፍላግ ክሳብ ወሰኖምን ኣቅሞምን ምእንቲ ማያተ ኣፍላግ ንልምናለውና አሜን። ኦጎይታ ይቅረበለልና እግዚአብሔር ንምድሪ ዝዘራእን ዝፀርን ክህባ ምእንቲ ፍረ ምድርን ነዞም በረከቱ ንልምን ዘሎና ዓይነ ልቡናን ኣብሪሁ በመንፈስ ሰላምን ፍቅርን ክጸምደና ንዘለምናዮ ምእንቲ ክስማዓና ናብ እግዚአብሔር አምላክና ቀሪብና ልልምናለውና አሜን። ኦጎይታ ይቅረበለልና ባር መንፈስ ቅዱስ ንሰንሰ ለብናን ጸጉዑ ክንዓቢ ብስሙን ክንምካሕ መሰረት ነቢያትን ሐዋርያትን ክንነጽ ጸሎትና ሰሚዑ ክቅበል ንእግዚአብሔር አምላክና ቀሪብና ንለምኖ ተንስ
تحقوسي باهي بالكبلا እግዚአብሔር ሳኸዩ ንስኺ ካብ እንስቲ ብርኽቲ ተረከብ ስኹን ብሩኽ ኣብ ክርስቶስ ወዲ ክለምንልና ኃጢአትና ንሓደግና ንኣብን ንወልድን ንመንፈስ ቅዱስን ክብርን ምስጋናን ይኹን ስብሐት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ መንፈስ ቅዱስ ስሉስ ሩይ ኩሎ ጊዜ ኢዜኒ ወዘልፈኒ ለዓለም ዓለም አሜን። ስብሐት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ኢዜኒ ወዘልፈኒ ለዓለም ዓለም አሜን። ስብሐት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። ስብሐት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። አቦይ ቀሲስ በተቀድስ ጸሎትካ ክዝክረኒ ልምነካ ኣለኹ እግዚአብሔር መስዋዕትኻ የምዕዝ መዓዛዕታን ክነትካ ኸዓ ብጽድቂ ይሓሉ ናይቶም ኣቦ ኹር ቤተ ክርስቲያን ክርስቶስ ዘለው መስዋዕት መልከ ጸደቅን ዕጣን አሮንን ዘካርያስን ከም ተቐበለ ይቀበለልካ አቦይ ቀሲስ ብቅድስ ጸሎትካ ክዝክረኒ ልምነካ ኣለኹ
እግዚኦ ተሳለነ ሰላም ለኩልክሙ ምስለ መንፈስከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ኢዜኒ ወዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ኢዜኒ ወዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ኢዜኒ ወዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ኢዜኒ ወዘልፈኒ ለዓለመ አሜን። ኩሉ ንጎይታናን አምላኽናን መድኃኒናን ኢየሱስ ክርስቶስ ዘየፍቅሮን ብሕልናኣን ብስጋኣን ድንግል ካብ ዝኾነት ቅድስቲ ማርያም ውላዱ ዘይኣምን ዘበለን ከምቲ ሐዋርያ ቅዱስ ጳውሎስ ዝተዛረቦ ክሳብ ሓድሽ ምጽኣት ጎይታ ዝተፈለየ ይኹን። መልእክቲ ጳውሎስ ናብ ሰብ ዕብራውያን ምዕራፍ 12 ካብ ቁጽሪ 11 ክሳብ 17 ቅጽዓት ዘበለ መሪር እዩ ንግዚኡ እውን ሓጎስ ዘስዕብ ኣይመስልን እዩ ንዳሕራዩ ግና ነቶም ብኡ ዝሓለፉ ሰላምን ጽድቅን እዩ ዝፈርየሎም ምእንቲ እዚ ነተን ዘርጋሕካሕ ዝብላ ኣእዳውኩምን ወለል ዝበለን ኣብራኽኩምን ኣደልድልወን ነጋርኩም ከዓ ትኽ ዝበለ መገዲ ግበሩ ሽዑ እቲ ዝሕንክት ዘሎ መሓውርኩም ክሓዊ እምበር ኣይክዘናበለን እዩ ምስ ኩሉ ሰብ ብሰላም ንበሩ ብዘይ ቅድስና ሓደ እኳ ንእግዚአብሔር ዝርእዮ የለን እሞ ቅዱሳን ክትኮኑ ጸዓሩ ካብ ጸጋ ኣምላኽ ሓደ እኳ ከይወፅእ ከምኡውን መሪር ሱር በቂሉ ከየጨንቐኩም ንብዙሓት ከዓ ከይርክስ ተጠንቀቑ ሓደ እኳ ኣመንዝራ ዝኾነ ወይ ከምቲ ንሓንቲ ግዜ ክበልዕ ኢሉ ብኽርንኡ ዝሸጠ ኤሳው መንፈስ ዘይብሉ ሰብ ከይህሉ ተጠንቀቑ ኤሳው ጸኒሑ ነታ በረኸት ክወርስ እኳ እንተደለየ ኣይተዋህቦን ብንብዓት እውን እንተደለያ ንንስሓ ዝኸውን ጊዜ ከም ዘይረኸበ ትፈልጡ ኢኹም Hebrews chapter 12, verse 11 to 17. Now no chastening seems to be joyful for the present, but painful. Nevertheless, afterward it yields the peaceable fruit of righteousness to those who have been trained by it. Therefore, strengthen the hands which hang down and the feeble knees, and make straight paths for your feet, so that what is lame may not be dislocated, but rather be healed. Pursue peace with all people and holiness, without which no one will see the Lord. Looking carefully lest anyone shall fall short of the grace of God, lest any root of bitterness springing up cause trouble, and by this many become defiled. Lest there be any fornicator or profane person like Esau, who for one morsel of food sold his birthright. For you know that afterward, when he wanted to inherit the blessing, he was rejected, for he found no place for repentance, though he sought it diligently with tears. نعيا بركاتنا والفقرنا من فس قدوس حبتي أب قدس تسعيون أب لعلي حوالات كم زوردا كم خاب لعلينا أب لعلي كلكم من اسم دربن كوني ورد آمين ቅዱስ ሐዋርያ ጳውሎስ ሰናየ መልእክት
በቤዛ ሳይሉ ወምሕረቱ በስሙ ቅዱስ እግዚኦ ሰላም ለኩልክሙ ምስለ አምላክ ዘላለም ቀዳማይን ዳሕራይን መጀመርታን መወዳእታን ዘይብልካ ብጥበብካ ዓብይ ብስራሕካ ሃያል ብምክርኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ ትነብር በዛ ሰዓት እዚኣ ምሳና ክትህሉን ልምነካ ኣለና ገጽካ ርእየና ኣብ ማእኸልና እውን ምሳና ንበር ልብና ኣንጽ ሰብነትና ቀድስ ካብ ፍቓድና ወፂና ብፍቓድካ ብፍቓድና ዝገበርና እዩ ሓጢኣትና ሓደገልና ኣጎይታ ንጹህ መስዋዕትን ነባበ ቁርባንን መንፈሳዊ ዕጣንን ናባኻ ከም እንቕርብ ግበረና ምስጋና ካብ ዝንገረሉ ግዜ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ኣብ ጎይታና ኢየሱስ ክርስቶስ ምስ መንፈስ ቅዱስን ኣሚን እዚ ናይ ጎይታናን መድሓኒናን ኢየሱስ ክርስቶስ ሐዋርኡን ኣገልጋሊኡን ያዕቆብ ዝተጻሕፈ መልእኽቲ እዩ። ጸሎቱን በረኸቱን ምስ ኩልና ህዝበ ክርስቲያን ይኹን። መልእኽቲ ያዕቆብ ምዕራፍ 5 ካብ 14 ክሳብ ፍጻሜ። ኣብ ማእከልኩም ዝሓመመ እንተሎ ንመራሕቲ ቤተ ክርስቲያን ይጸውዕ፣ ንሳቶም ከዓ ብስም ጎይታ ብዘይትናቐብኡ ይጸልዩሉ። እታ ብእምነት ዝተገብረ ጸሎት ድማ ነቲ ሕሙም ከተሕውዮ እያ፣ ጎይታ እውን ከተንስኦ እዩ። ሓጢኣት ገይሩ እንተኾይኑ እውን ክሕደገሉ እዩ። እምበኣርሲ ምእንቲ ክትሓውዩ ንሓድሕድኩም ሓጢኣትኩም ተናዘዙ፣ ምእንቲ ንሓድሕድኩም እውን ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ። ኤልያስ ከማና ሰብ እዩ ዝነበረ፣ ዝናብ ከይዘንም ጸሎት ገበረ። 3 ዓመትን 6 ወርሕን ከዓ ኣብ ምድሪ ዝናብ ኣይዘነመን። ከም ብሓድሽ ድማ ጸለየ፣ ሰማይ ከዓ ዝናብ ሃበ፣ ምድሪ እውን ፍሬኣ ሃበት። ኣቱም ኣሕዋተይ ሓደ ካባኻትኩም ካብ ሓቂ እንተረሓቐ ሓደ ከዓ እንተመለሶ እቲ ንሓጢኣት ካብ መንገዲ ጌጉኡ ዝመልሶ ካብ ዘለዓለማዊ ሞት ከም ዘድሓኖ ብዙሕ ሓጢኣት እውን ክሓድግ ከም ዝገበረ ይፍለጥ። James chapter 5 verse 14 to the end. Is anyone among you sick? He shall call for the elders of the church, and they shall pray over him after anointing him with the olive oil in the name of the Lord. The prayer will save the sick person, and the Lord will raise him up. And if he is committed to sins, he will be forgiven. Therefore, confess your sins to another and pray for another, so then you will be healed. The intense prayer of the righteous is powerful. Elijah was a man with a nature like ours, yet he prayed earnestly that it would not rain, and for 3 years and 6 months it did not rain on that land. Then he prayed again, and the sky gave rain, and the land produced its fruit. My brothers, if anyone among us strays through the truth, and someone turns his back on him, he should know that whoever turns the sinner from
The error of his ways will save his life from death, and it covered a multitude of sins. ቅዱሳን አገልገልትኻ ሐዋርያት ዝገለጽካሎም ንስኻኻ ከም ምሕረትካ ዝኾነ ብዘይ ስፍሪ ዓብዪ ሃብቲ ጸጋ ዝሃብካዮም ዘይምርመር ብዝሒ ምሕረትካ ክሳዕ ወሰን ዓለም ከስተምህሩ ዝሰደድካዮም ንስኻኻ ጐይታና ንዓና እውን ርስቶምን ብጽሒቶምን ንምውራስ ዝበቕዓና ክትገብረና ንልምነካ ኣሎና ብመንገዶም ክንከይድ ኣሳሰሮም ክንስዕን ኩሉ ግዜ ንዓኣቶም ክንመስል بفقرهم كنسن بسناي أملخو أبتدخامهم كفل خلونا تجاها بنا من توم زي مسرت كيا قدس بيت كريستيان كحلوا وكبا لبيت كريستيان كقدست انت سعر الكاب انت يوم وبارك لا إله أباك أمريتك وأبزها لذاتي أعزل وين انت تكلك بإيمانك قدوس بإيسوس كريستوس مسؤول لك كان كبرن مس منفس قدسن مسكانا صنعتن لما كل ساعة نزل على عالم مسرت حقي خاب زخونون صحانا واريات ترخبة زينا قبر حوارياتيو بركاتهم من رديتهم من مسكول ناس بكريستيان مثل نفساتك برتقايماتك تسفى سلاسية هبت سلاسية قبر كريستوس نهم ولت شدان ولت حواريات ولت دنقل ولت سلاسية ولت مدهن ولت شدان ولت جبريل مثل كلهم سماتات إرترا قبر حواريات معرف سلسته خاب قصر حدك ساب عصر تغلته بطرسن يوحنسن بتاسعي ساعات بجزية صلاة نبية مقدس بحنسا ديبو كابكر سعدي حجو أقار زمة سوأي كابتوم نبية مقدس زعاتو مصوات من انتقل من صيرو ما بتصبح أبتاس بقت تبها الدقة بيت مقدس قمت ونبرو نسخة بطرسن يوحنسن نبية مقدس كعاتو خمس دلي مسرع يوم كمصوتلو لمنهم بطرس مس يوحنس كوينو طمتمو نابانا طمت بلو نسخا كباتاتهم قلز ركب مسيلو تكيرو طمتهم بطرس كا ورقن برورن يبلين اتزلن غنا اهبكا بسم يسوع كريستوس نازريتاوي
ተንስእ እሞኪድ በሎ ብየማነይቲ ኢዱ ሒዙ ኸዓ ኣተንስኦ ብኡ እውን ኣእጋሩን ዓንካሪቱን ጸንዐ ስር ኢሉ ኸዓ ደው በለ ተዛወረውን እናተዛወረን እናተሳራሰረን ንኣምላኽ እናኣመስገነን ከዓ ምሳታቶም ናብ ቤተ መቕደስ ኣተወ ኩሎም ቶም ህዝቢ ድማ ንሱ ክኸይድን ንኣምላኽ ከመስግንን ከሎ ረኣይዎ እቲ ኣብታ ጽብቕቲ ደገ ቤተ መቕደስ ተቐሚጡ ምጽዋ ዝልምን ዝነበረ ምዃኑ ኣለለይዎ እሞ በቲ ኣብኡ ዝኾነ ነገር ብምስምባድን ብምግራምን መልኡ ኣብ ጴጥሮስን ዮሃንስን ለጊቡ ከሎ ከዓ ኩሉ እቲ ህዝቢ እናተገረመ ኣብቲ ገበላ ሰሎሞን ዝበሃል ናባታቶም ጎየ ጴጥሮስ ግና ምስ ረኣዮም ነቶም ህዝቢ መለሰሎም ከምዚ ኢሉ ኣቶም ሰብ እስራኤል ንምንታይ በዚ ትግረሙ ብገዛእ ኃይልና ወይ ብጽድቅና ነዚ ክኸይድ ከም ዝገበርናዮ ንምንታይ ንዓና ትጥምቱ ኣለኹም the 9th hour, and a certain man, lame from his mother's womb, was carried, whom they laid daily at the gate of the temple, which is called a Beautiful, to ask alms from those who entered the temple. Who, seeing Peter and John about to go into the temple, asked for alms. And fixing his eyes on him, with John, Peter said, "Look at us." So he gave them his attention, expecting to receive something from them. Then Peter said, "Silver and gold I do not have, but when I do, I give you. In the name of Jesus Christ of Nazareth, rise up and walk." And he took him by the right hand and lifted him up. And immediately his feet and ankle bones received strength. So he leaping up, stood and walked, and entered the temple with them, walking, leaping and praising God. And all the people saw him walking and praising God. Then they knew that it was he who sat begging alms at the beautiful gate of the temple, and they were filled with wonder and amazement, and at what had happened to him. Now, as the lame man who was healed held on to Peter and John, all the people ran together to them in the porch, which is called Solomon's, greatly amazed. So when Peter saw it, he responded to the people, "Men of Israel, why do you marvel at this? Or why look so intently at us, as though by our power of godliness we had made this man walk?" ናይ እግዚአብሔር ቃል መላእ ዓብየ ተለዓለ ድማ ቅዱስ ኣብ ዝኾነ ሓንቲ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ዝኣምኑ በዝሑ ክብርን ምስጋናን ንዑ ንዘለኣለም ይኹን ቅዱስ
ዛንተ አዳናብ ሕያው ቅዱስ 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 ዛንተ መንፈስ ቅዱስ ዘተአምር ኩሎ እግዚአብሔር አምላኽና መስዋዕት አቦና አብርሃም ዝተቐበልካ ኣብ ክንዲ ይስሐቅ ወዱ በጃ ኸውን በጊ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ንዝማዛዕጣና ንተቐበል ኣብ ክንዱ ድማ ብተሻልካ ምዕረትካን ካብ ላዕሊ ላእኸልና ካብ ኩሉ ፅዩ ጨና ሓጢኣትና ንጹሃን ክንከውን ግበረልና ኦ መፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቅን ንጽህናን ኮይና ብደስታን ብሓጎስን ከነገልግል ኣብቃዕና ተንስኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ኦ ጎይታ ካብ ወሰን ክሳብ ወሰን ዓለም ናይ ሃዋርያ ጉባኤ ዝኾነት ሓንቲ ቅድስቲ ቤተ ክርስቲያን ከዘክራ ልምነካ ኣሎና ሐዋርያት ጉባኤ ዝኾነ ሰላም ሃንቲ ቤተ ክርስቲያን ብእግዚአብሔር እውን ቅኒቱ ዝኾነ ጸልዩ አሜን ጎይታ ይረከበልና ጎይታ ነብሳ ቦና እንተንዮ ዝዓርፍ ኣብ መንግስቲ ሰማያት ድማ ምጻድቃን ኣሕዝሩ ሓለዉ ከምዘይብለና ባቂ ኸይንኸው መንጣን ተኽላ ዲያብሎስ ከይበታትነና ካባና ዝተፈልዩ መናፍቃን ድማ ከይሳልቆልና ኣብ ክንዱሩ ሓለዉ መምነሩ ኣንብረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንትየሁ ኖላውየ ሄርዋ ቃብየ ዲበ መንበሩ አሜን ኪርያላይሶን እግዚኦ ተሳለነ ማሕበርና ዘኩሮምን ባርኮምን ቅዱስን ብፅሕትን ብዝኾነት ብዘይ ምክንኻልን ብዘይ መቁራፅን ፍቓድካ ከገብሩ ፀጋኻ ዓድሎ ብቕነት ሃይማኖት ዘዕርፉ ኣቦታትናን ኣዴታትናን ኣሕዋትናን ሓትናን ቤት ጸሎትን ንጽህናን በረኸትን ግበሮም ወጎይታ ንዓናን ኣገልገልቲ ካብ ድሕሪናን ዝመጽእ ትውልዲ ፀጋኻ ኣብ ክሳብ መወዳእታ ዓለም እውን መዋእልሃ ምእንቲ ማሕበርና ንሃለዋ ኩልና ጸልዩ አሜን ኦ ጎይታ ይቅረበለና ጎይታ ኣምላኸይ ተንስሞ ጸላትኻ ይበተኑ ቅዱስን ብሩኽን ስምካ ጸልኡ ካብ ቅድሚ ገዝካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ተእልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስጋናን ስልጣንን ምስኡንስ መንፈስ ቅዱስን ብኡ ዘለካ ሎምን ኩሉ ሰዓን ዘለኣለም ኣለም ድሕነት ልምነልኪ ክብሪ ዝተመላኸ ቅዱስ ኩሉ ግዜ ደገል ዝኾንክ ወላዲተ ኣምላኽ ደስ ይበልኪ ደስ ይበልኪ ሓጢኣትና ከሓድገልና ጸሎትና ናብ ላዕልና ፍቅር ወድኻ ዕረገልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ኦ ንጽሕቲ ድንግል ንነፍሳትና ምሕረት ክገብረልና ሓጢኣትና ከሓድገልና ናብ ጎይታና ለምንልና አሜን ኦ ድንግል ማርያም ቅድስትን ንጽሕትን ወላዲተ ኣምላኽ ደስ ይበልኪ ደስ ይበልኪ ብሓቂ ምእንቲ ደቂ ሰብ እትልምኒ ሓጢኣትና ከሓድገልና ናብ ክርስቶስ ወድኺ ለምንልና አሜን ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ደስ ይበልኪ ኦ ንኣማኒኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቂ ዝኾንኪ ምሕረት ገይሩ ሓጢኣትና ምንቲ ከሓድገልና ክዝክርና ልምነክሎና አሜን ጊዜ ባርኮት ወዝውቱ ጊዜ ታንህሩይ ጊዜ ሰንበቶ ለመድኃኒነ ለሰብ ክርስቶስ ጣይት ማርያም ጣን መስመ ውስተ ከርሳ ዘይትሜያዝ እምብሉ ጣን
إسرائيل نهتوينا ومهرت لميكائيل وبسرات لجبريل وحتى سمايات مريم للجن والبونا لداويت وطبب لسلون وكرناك لسامويل سماوت يكبنك ومرحوت زلامون بيتروس ودنجيلنا يوحنس وملكت لعبنا قاوينوس اسمه برهانا لبثرستم يدي مريم اسم زوجت كرسا زي الميعاد كل عتان متى وتسقى مني لمريم القدس سمراء وعسى ودترع لما جرى بقرن وايق لموسى وكنت لارون زكرياس كهن دفتر عسيمي جبري وبكى من نجر إجزيم وعرون كاهنين بمعنك لا يعرق اتعنر ቅዱስ ቅዱስ እግዚአብሔር በኃይል አፍ ወድግቡር በውስተ ረበዋት ተውቱ እጣኖ መድኃኒነ እስመ መጻእከ ወአድኀን ገነተ ሰሃለነ ቅዱስ ቅዱስ ኃያል ቅዱስ ሕያው ዘይሞት ካብ ቅድስት ድንግል ማርያም ዝተወለደ ይረብለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ዝተጠምቀ ኣብ ምጽኢት ክበስረት ዝተሰቐለ ወጎይታ ይረብለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ